لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. እንሆ እምበኣር ኣስተምህሮና الفقه المصور ዝብል፣ ስእላዊ መግለጺ ናይ ፍቅሂ ዝብል፣ ነቲ ፍቅሂ ኣስተምህሮ ብስእላዊ ዝኾነ ነቲ ናይ ማይ ክንሪኦ እንከለና፣ ከምኡ ድማ ኣብ ናይ ጠሃራ፣ ብዝያዳ ድማ ኣብ ናይ ውዱእ እውን ክንኣቱ እንከለና፣ ኩሉ ምስ ስእሊ ዝተተሓሓዘ ጌርና ክንርኢ ኢና። እዚ ክታብ እዚ ዘዳለውዎ እንታይ ይብሉ? ما لا يسع المسلم جهله፣ ኩሉ ኣስላማይ ስኒ ክርስዖ ወይ ድማ ክዝንግዖ ዘይብሉ፣ ክፈልጦ ዘለዎ፣ ንዕኡ ተባሂሉ ዝተዳለወ እዩ። እዚ ጉዳያት እዚ ኩሉ ኣስላማይ ምስ ናይ ሰላት ዝተተሓዘ ስለ ዝኾነ፣ ከምኡ ድማ ምስ ናይ ጀናባ ዝተተሓዘ ስለ ዝኾነ፣ ከምኡ እውን ጓል ኣንስተይቲ ኣብ ጽግያት ጸኒሓ ኣብ ጠሃራ ምስ በጽሐት ትጠሃረሉ ዘምህር ስለ ዝኾነ፣ እዚ ጉዳይ እዚ ኩሉ ኣስላማይ ክመሃሮን ክፈልጦን ዘለዎ እዩ ብምባል ዝቐረበ ዓቢ ኣርእስቲ እዩ። ስእላዊ መግለጺ ናይ ፍቅሂ ዝብል ኣብ ዝሓለፈ ብዙሕ ኣርእስታት ኢና ርኢና ማለት እዩ። ሎሚ እውን፣ ኢንሻ ኣላህ ምስቲ ዝጀመርናዮ ኣብቲ ዝሓለፈ ብዛዕባ ማይ ኣስሉ ጣሂር እዩ። ኢላ ዝኾነ ነገር ኣብኡ ኣትይዎ ተዘይቀይርዎ፣ ከምቲ ረቢ ዝኸለቆ እንተ ደኣ ኣሎ ኮይኑ፣ ናይ ባሕሪ ይኹን፣ ከምኡ ድማ ካብ ዒላ ዝተገለለ ይኹን፣ ናይ ሩባ ይኹን፣ ብረቢ ማይ ዝሃርመና ዝመጽእ ዘዕቆርካዮ ድዩ፣ እዚ ኩሉ እዚ ንውዱእ ክትገብረሉ ትኽእል ኢኻ ዝብል ኣብ ዝሓለፈ ኩሉ ጠቒስና ኔርና። ሓደ ካብቲ ክትጥቀመሉ ዘይትኽእል ግን ማይ እንተ ደኣ ነጃሳ ኣትይዎ፣ ማይ ቀሪብካዮ ኔርካ ውዱእ ክትገብረሉ ኢልካ ብጀክኡ ካሊእ ኣይነበረካን፣ ኣጋጣሚ ኮይኑ ቆልዓ ኣብኡ ሸይኑሉ ንበል፣ እዚ ማይ እዚ ተነጂሱ ስለ ዝኾነ ብኡ ጌርካ ውዱእ ክትገብር፣ ብኡ ጌርካ ዝኾነ ናይ ኣዱንያ እውን ክትጥቀመሉ ኣይትኽእልን ኢኻ። እዚ ማእ ኣነጅስ እዩ። ላኪን ኣልኣስል መሳኢል እዚአን ኣብቲ ዝሓለፈ ዝረኣናየን ማለት እዩ፣ ኣስሉ ማይ ጣሂር እዩ። ኢላ ዝኾነ ነገር ኣብኡ እንተ ደኣ ኣትይዎ፣ ሻሂ ፈሲስዎ፣ እቲ ማይ እቲ ሕጂ እንተ ደኣ ተቐይሩ፣ እዚ ማይ እዚ ኻላስ ሻሂ ተቐይሩ ኢልካዮ፣ ሻሂ ኮይኑ እንተ ደኣ ኢልካዮ፣ ውዱእ ኣይትገብረሉን ኢኻ። ወይ ድማ ኣጋጣሚ ኮይኑ ዓሲር ኣብኡ ፈሲሱ፣ ነቲ ማይ ቀይርዎ። ወይ ድማ እንድኾነ ድስተይ ሾርባ ድዩ ገለ፣ ኣጋጣሚ ኮይኑ ውዱእ ክትገብረሉ ኢልካ ኣዳሊኻዮ ዝነበርካ፣ እዛ ዓሲር ድያ ወይ ገለ ከም ገለ ኢላ ወዲቓ ኣብኡ ኣትዩ ማለት እዩ። እታ ማይ ንሳ ጥራሕ ነይራ ትኸውን ንውዱእ ትገብረላ። ኢዘን በዚ ጌርካ ሕጂ ውዱእ ክትገብር ኣይትኽእልን ኢኻ። ምኽንያቱ ተቐይሩ ኣሎ እቲ ሽም ናቱ፣ ማይ ኣክንዲ ዝብል ማይ ዓሲር ኮይኑ ወይ ድማ ማይ ሻሂ ኮይኑ ኣሎ ማለት እዩ። እዚ ናይ ኣዱንያ ነገር ክትጥቀመሉ ትኽእል ኢኻ። ላኪን እንተ ደኣ ነጃሳ ኮይኑ ግን እዚ ላብ ዒባዳ ይኹን ወላ ናይ ኣዱንያ ይኹን ክትጥቀመሉ የብልካን ማለት እዩ። ነጃሳት፣ ኣሕካም ነጃሳት ድብል ድማ እዚ ካብቲ ኣገዳሲ ዝኾነ ብዝያዳ ትንታኔ ናቱ ክንርኢ ኢና ማለት እዩ። ነጃሳ ዝበሃል እንታይ ማለት እዩ? ኣንዋዕ ናይ ነጃሳ ድማ ኣሎ፣ ክፍልታቱ፣ ከምኡ እውን ብዛዕባ ናይ ደም ናይ ሓይዲ፣ ናይ ጽግያት ደሎ፣ ከምኡ እውን ማእኩለ ላሕም ኣለና፣ ገይሩ ማእኩለ ላሕም ኣሎ፣ ስግኡ ዝብላዕ እንስሳ ኣሎ፣ ስግኡ ዘይብላዕ እንስሳ ድማ ኣሎ። ብዛዕባኡ ነዚ ኩሉ እዚ ዝገልጽ ኣብቲ ናይ ኣሕካም ናይ ነጃሳ ኣብኡ ክንርኢ ኢና ማለት እዩ። ከምቲ ናይ ጠሃራ ማይ ጣህር ድበሃል ኣየናይ እዩ ዝብል ብሰፊሕ ዝረኣናዮ፣ ሎሚ እውን እቲ ክትጥቀመሉ ዘይብልካ ናይ ነጃሳ ዘለዎ ማይ ዝበሃል ኣየናይ እዩ ድማ ንዕኡ ክንርኢ ኢና። ነጃሳ ማለት ኣብ ቋንቋ ናይ ዓረብ ኣልቀዛራ ማለት እዩ። ጽሉእ ዝኾነ ነገር፣ ድፍንፈን ነገር ነጃሳ ይበሃል ማለት እዩ። ኣብ ሸርዒ ላኪን ኣነጃሰቱ ሸርዓን ኣልቀዛረቱ ኣለቲ ኣመረ ላሁ ብኢዛለቲሃ። ኣብ ሸርዒ ረበል ዓለሚን ድኣዘዘና፣ ያዕኒ ከነልቅቆ ኣለና ዝተባሃልና፣ እዚ ምሳኹም ክህልው የብሉን ኣብ ዒባዳ ዝተባሃልናዮ፣ እዚ እቲ ነጃሳ ዝበሃል ማለት እዩ። ኣልቀዛረቱ ኣለቲ ኣመረ ላሁ ብኢዛለቲሃ። ኣንዋዕ ናይ ነጃሳ ብዙሕ እዩ። ዝያዳ ዝያዳ ክንፈልጦ ዘለና ማለት እዩ። ምኽንያቱ ንዒባዳኻ ከባላሽወልካ ይኽእል እዩ፣ እንተ ደኣ ነጃሳ ኣጋጢሙካ ማለት እዩ። ነጃሳ ምዃኑ እንተ ደኣ ደይትፈልጥ እንተ ደኣ ኮይንካ፣ ኣየናይ እዩ ጠሃራ፣ ኣየናይ ነጃሳ ደይትፈልጥ እንተ ደኣ ኮይንካ፣ ስቕ ኢልካ ብዘለኻዮ እንተ ደኣ ዒባዳ ተከናውን እንተ ደኣ ኮይንካ፣ ዒባዳኻ መቕቡል ኣይከውንን እዩ። ወሊዛሊክ ጥንቃቐ የድልየና ማለት እዩ። ሓደ ካብቲ ዝያዳ ክንጥንቀቐሉ ዘለና፣ ንሰላትና እውን ከየባላሽወልና እንታይ እዩ? በውሉል ኣደሚ ወዓዝረትሁ፣ ሽንቲ ናይ ወዲ ሰብ፣ ከምኡ ድማ ቀልቀል፣ እዚ ነጃሳ እዩ፣ ክንጥንቀቐሉ እዩ ዘለና ማለት እዩ። ወሊዛሊክ፣ ኩላትና ደይንስሕቶ፣ ኣብ ኣኢማ እቶም ናይ መሳጊድና እውን ይነግሩና እዮም። እዛው ረቢ ኸይር ይሃቦም። ሰብ ኣብ ሓማም እንተ ደኣ ኣትዩ፣ ሽንቲ ቤት እንተ ደኣ ኣትዩ፣ ኩላ ግዜ ክጥንቀቕ እዩ ዘለዎ። ሽንቲ ቀልቀል ድዩ፣ ሽንቲ ደገ ድዩ፣ ናብ ክዳንካ ከይትንክፈካ፣ ኣብ ኣካላትካ ከይትንክፈካ። ብኸምኡ ኢኻ ድማ እስትንጃእ ትገብር፣ ብኸምኡ ኢኻ ድማ እስትጅማር ትገብር ማለት እዩ። እዚ ነጃሳ እዩ። ሊሓዲት ኣለዚ ባላ ፊል መስጅድ ኣልኣዕራቢ፣ ሓደ ካብ ሃገረሰብ ዝመጸ እዩ። ኣብ ግዜ ረሱል እንታይ ተረኺቡ? ባላ ፊል መስጅድ፣ መስጊድ ኣትዩ ስኒ፣ ኣብቲ መስጊድ ውሽጢ ቀደም ጥብዓን ከምዚ ሕጂ ፍርናሽ ገለ ኣይኮነን ነይሩ፣ ሓመድ ሑጻ እዩ ነይሩ ማለት እዩ። ላኪን እዚ ሰብኣይ መጺኡ ባላ ፊል መስጅድ፣ ኣብቲ መስጊድ መጺኡስ ኣብኡ ሸይኑ። ካብቲ ዝገርም ገለገለ ሰብ እንታይ እዩ እቲ ዘኽፍእ ወይ እውን እንታይ እዩ እቲ ነጃሳ ዘይፈልጥ ኣሎ ማለት እዩ። መጺኡ ሓሊፉ ግፍሕ ዝበለ እዩ። ጥብዓን በቲ ሰሓባ ምስ ረሱል ኮፍ ኢሎም ከለዉ በቲኣ ጸግዒ ኸይዱ ኣብኡ እሸይን ማለት እዩ። ሰሓባ ጥብዓን ሰንቢዶም፣ ገሊኦም ክኽልክልዎ ደልዮም፣ እነቢ ዓለይሂ ሰላቱ ወሰላም ላ ላ ግደፍዎ ግደፍዎ ኢሎሞም። ኣብ መስጊድ እንዳሸነ ከሎ እዎ ግደፍዎ ሓንሳብ ኢሎሞም፣ ገዲፎሞ ወዲኡ ማለት እዩ። ምኽንያቱ ብዙሕ ነገራት ክርከብ ይከኣል እዩ፣ ከምዚ ረሱል ዓለይሂ ሰላቱ ወሰላም መምርሒ ዝሃብዎ እንተዘይግበር ነይሩ። ነቢ ዓለይሂ ሰላቱ ወሰላም ግደፍዎ ኢሎሞም፣ ደሓር ኢሎሞ ነቢ ዓለይሂ ሰላቱ ወሰላም፣ ወኢነ ሃዚሂ ልመሳጅድ ኢሎሞ፣ ኣው ኢነ ሃዚሂ ልመሳጅድ ላ ተስሉሑ ሊሸይእን ምን ሃዘ ልበውል ወለ ልቀዚር ኢሎሞ፣ ኢነማ ህያ ሊዚክሪላሂ ወሰላቲ ወልቁርኣን ኢሎሞ። ኢሎሞ፣ እዚ ተሰሪሑ ደሎ እዚ መስጊድ እኮ ንኸምዚ ይኮነን ኢሎሞ። ኢሎሞ ነቢ ዓለይሂ ሰላቱ ወሰላም፣ ሽንቲ ድሽየነሉ ወይ ድማ ናይ ሕማቕ ነገር ኣብኡ ዝፍጸመሉ ይኮነ። ኢነማ ህያ ሊዚክሩላሂ ወሰላት ወልቁርኣን፣ ሰላት ዝስገደሉ፣ ቁርኣን ዝቕረኣሉ ቦታ እንድዩ ኢሎሞ። ጠብዓን እዚ ሰብኣይ እዚ ወላ ሓንቲ ኣፍልጦ ኣይነበሮን። ሰሓባ እውን ከይዶም ክኽልክልዎ ምስ ደለዩ እውን ይርኢ ኣሎ። ረሱል ግደፍዎ ግደፍዎ ኢሎሞም። ገሊኦም ኣንታ ገለ ኢሎም ተዛሪቦም ነይሮም፣ ግደፍዎ ኢሎሞም ነቢ ዓለይሂ ሰላቱ ወሰላም። ወዲኡ ምስ መጸ እዚ ምኽሪ እዚ ሂቦሞ ነቢ ዓለይሂ ሰላቱ ወሰላም። ዑለማ ንምንታይ ደይከልከልዎ ኢሎም? ምኽንያቱ መጺኡ ብኡ እንዳሸነ እንከሎ ግደፍ ተድብልዎ ወይ ተደሰናብድዎ ነይሮም፣ ኣክንዲ ብሓንቲ ቦታ ናብቲ ናብቲ ክብል ብዙሕ ቦታታት መበላሸዎ ነይሩ። ካልኣይ እውን እንዳሸነ ከሎ ከቋርጽዎ ከለዉ እውን ገለ ሕማም እውን ከምጽኣሉ እውን ይኽእል እዩ። ነዚ ኩሉ እዚ ግን ነታ ዝተረኸበት ሽግር ወይ ነታ ዝተረኸበት ጌጋ ከምታ ዘላታ ኣብታ ጌጋኣ ጥራሕ ክትሕጸር ገዲፎማ ነቢ ዓለይሂ ሰላቱ ወሰላም። ዳሕራይ ኢሎሞ፣ ንሰሓባ ኢሎሞም፣ ሳንኬሎ ማይ ኣምጺእኹም ኢሎሞም፣ ሳንኬሎ ማይ ኣምጺኦም ኣብኡ ደፊኦምሉ ማለት እዮም፣ ነቲ ድሸነሉ ቦታ። ነዚ ምስ ረኣየ ጠብዓን እዚ ኣዕራቢ ተሓጒሱ እቲ ኣካይዳ ናይ ረሱል፣ ካብቲ ዱዓ ዝገበሮ ድዝክርዎ ኣሎ ገለ ዑለማ፣ "ኣላሁመ ኣግፊር ሊ ወሊሙሓመዳ ወላ ተርሓም መዓና ኣሓዳ" ኢሉ ዱዓ ገይሩ ይብሉ። ያ ረብ ንዓይን ንረሱል ከማን ኣይበለን፣ ያ ሙሓመድ ይብሉ ነይሮም። ካብ ሃገረሰብ ዝመፁ፣ ካብቲ ጌጋታት ዝርከብ ማለት እዩ። "ላ ተጅዓሉ ዱዓአ ረሱል ከዱዓኢ ባዕድኩም ባዕዳ" ኢሉ ረቡና ዓዘ ወጀል፣ ከምቲ ነንሕድሕድካ ትፀዋውዓሉ ከምኡ ጌርካ ኣይኮንካን ንረሱል ዓለይሂ ሰላቱ ወሰላም ትፅውዖም። ነቢዩላህ፣ ረሱሉላህ ወይ ድማ ሙሓመድ ተልካ ድማ ረሱሉላህ ትውስኸሉ። ላኪን እሱ ዱዓ ገይሩ፣ ያ ረብ ኢሉ፣ ንዓይን ንሙሓመድን ጥራሕ ቀፍረልና፣ ንኻሊእ ድማ ምሳና ኣይትሓውስ ኢሉ ዱዓ ገይሩ። ነቢ ዓለይሂ ሰላቱ ወሰላም "ለቀድ ሓጀርተ ዋሲዓን" ኢሎሞ። ነቲ ዓብዪ ሰፊሕ ዝኾነ ራሕማ ናይ ረብስ ኣፅቢብካዮ፣ ራሕማ ናይ ረቢ ደኣ ንኹላትና ድበፅሕ ንኹላትና ዝኣክል እዩ ኢሎሞ ነቢ ዓለይሂ ሰላቱ ወሰላም። ኣሻሂድ፣ እታ ቀንዲ ተድልየና እቲ ቦል፣ እቲ ሽንቲ ነጃሳ እዩ። ንምንታይ ነቢ ዓለይሂ ሰላቱ ወሰላም እንታይ ኢሎሞም? ማይ ኣፍስሱሉ ኢሎሞም። እዚ መስጊድ እዚ ድማ ንኸምዚ ይኮነን ተሰሪሑ ኢሎሞም። ተሰራሓሉ ንዚክሩላህ ንቁርኣን እዩ ኢሎም ነቢ ዓለይሂ ሰላቱ ወሰላም ምዒዶሞ። ኢዘን እዚ እንታይ እዩ ዘረድኣና እንተ ደኣ ተባሂሉ፣ ነጃሳ ምዃኑ ቦል ማለት እዩ። ከምኡ እውን ንፈልጥ ኢና ሓዲሰ ነቢይ ሰለላሁ ዓለይሂ ወሰለም፣ ብቐብሪ ሓሊፎም ረሱል ዓለይሂ ሰላቱ ወሰላም እዞም ክልተ ተቐቢሮም ደለውስ ይዕዘቡ ኣለዉ ኢሎም ነቢ ዓለይሂ ሰላቱ ወሰላም። ድዕዘብዎ ወማ ዩዓዘባኒ ቢከቢር ኢሎም፣ ዓብይ ነገር ኣይኮነን ኢሎም። ብማዕና ዓብይ ነገር ኣይኮነን ሲ ክገድፍዎ ስኒ ከቢድ ኣይኮነን ነይሩ። ወይ እውን ካሊእ ሽሩሓት እውን ኣለዎ ናይ ዑለማ። እንታይ ኢሎም? ኣማ ኣሓድሁማ ካና ላ የስተቲሩ ሚን በውሊሂ ኢሎም። ኣብ ገለ ድማ ላ የንተዚሁ ኣው ላ የተነዛሁ ሚን በውሊሂ ዝብል ኣሎ። ሓደ ካብኣቶም ድዕዘብ ደሎ ኢሎም ስኒ ክሸይን እንከሎ ሽንቲ ደገ ስኒ ላ የስተትር ኢሎም። ላ የስተትር ገለ ክልተ ዑለማ ክልተ ተፍሲር ኣለዎ። ሓደ ካብ ሰብ ኣይክወልን ነይሩ፣ ካልኣይ ድማኒ እቲ ነጃሳ ንኸይመጾ፣ ነጃሳ ናብኡ ንኸይበጽሕ ስኒ ኣይጥንቀቕን ነይሩ። ሸይን ኻላስ ኣብ ክዳኑ ድዩ ኣብ ኣካላቱ ድዩ ጨራዕራዕ እንዳበሎ፣ ብኡ ድማ ይኸይድ ማለት እዩ። ኣጋጣሚ ኮይኑ እንተ ደኣ ነጢሩካ ክትሓጽቦ ከተጽርዮ እዩ ዘለካ ማለት እዩ። ወሊዛሊክ ካብቲ ኣንዋዕ ናይ ነጃሳ ስኒ ከምዚ፣ እዚ ሓዲስ ናይ ኣዕራብ ዝረኣናዮ ኣልቦል ኣለና ማለት እዩ። ኣልቦል ሽንቲ ነቲ፣ ማለት ነጃሳ እዩ ማለት እዩ። ወሊዛሊክ ጥንቃቐ የድልየና። ካብቲ ነጃሳት ዝዝከሩ ሓደ በውሉል ኣደሚ ወዓዝረቲ፣ ናይ ወዲ ሰብ ሽንትን ቀልቀልን፣ እዚ ነጃሳ እዩ። ብኸምኡ ኢና ድማኒ ኣብ ሽንቲ ደገ ክትከይድ እንከለኻ ክትጥንቀቕ ከም ደለካ፣ ከምኡ ድማኒ ጠሃራኻ ማሊእካ፣ ጸሪኻ፣ ጸፊፍካ ኢኻ ክትወጽእ ዘለካ። ወላ መስጊድ ኣኺሉ እንድዩ ሰዓት ከይኣኽለኒ ኢልካ ሃታ ሃታ ኢልካ እንተ ደኣ ንእሽተይ ነጃሳ እንተ ደኣ ኣብ ክዳንካ ኣሎ ወይ ድማ ኣብ ኣካላትካ ተንኪፉካ ኮይኑ ደይተሓጸበ ሰላትካ ሰሒሕ ኣይከውንን እዩ። ስለዚ ጥንቃቐ የድሊ ማለት እዩ። ካብ በውልል ኣደሚ ወዓዝረቲ። ከምኡ ድማኒ ደሙል ሓይድ፣ ደሙል ሓይድ ደም ናይ ጽግያት ማለት እዩ። ንደቂ ኣንስትዮ ዘጋጥመን፣ ሊማ ሰበተ ኣና ኸውላ ቢንቲ የሳር ኣተት ነቢይ ሰለላሁ ዐለይሂ ወሰለም ፈቃለት፣ ንረሱል ዐለይሂ ሰላቱ ወሰላም መጺኣ ኸውላ ቢንቲ የሳር ዝተባሃለት እንታይ ትብሎም? ያ ረሱለላህ ኢላቶም። ለይሰ ሊ ኢላ ሰውበን ዋሒዳ፣ ኣነ ብጀካ ሓንቲ ክዳን ካሊእ ክዳን የብለይን። ወኣና ኣሒዱ ፊሂ፣ ጽግያት ድማ ኣብኣ ተጋጥመን ሰ ኣታ ክዳነይ። ፈቃለ ሰለላሁ ዐለይሂ ወሰለም፣ ነቢ ዐለይሂ ሰላቱ ወሰላም እንታይ ኢሎማ? ፈኢዛ ጠሁርቲ፣ ምስ ተጠሃርኪ፣ ጽግያትኪ ምስ ወዳእኪ፣ ፈቕሲሊ መውዲዐ ደም፣ እቲ ደም ዝረኣኽሉ ንዕኡ ሕጸብዮ ኢሎማ። ሱመ ሰሊ ፊሂ፣ ነታ ዝተንከፈታ ጥራሕ ሕጸቢ ኢኺ፣ ብኡ ጌርኪ ድማ ስገዲ ኢሎማ። እዚ እንታይ የረድኣና ማለት እዩ? እምበኣረይ እንተ ደኣ ካብዚ ደም እዚ እንተ ደኣ ተንኪፍዎ ኮይኑ ንኽዳን ኣየስግደካን እዩ፣ ናይ ግድን ክትሓጽቦ ኣለካ ማለት እዩ። ጠብዓን ኣብ ግዜ ሰሓባ ዝነበሩ ዝሓለፍዎ ግዜ ከምዚ ናይ ሎሚ ማሻኣላህ ሰለስተ ኣርባዕተ ወላ 10 ዝኸውን በብዓይነቱ ቅያር ኣይነበሮምን። ሰብኣይ ሓንቲ ክዳን ትህልዎ፣ እታ ሰበይቲ እውን ሓንቲ ክዳን ትህልዋ። እዚኣ እውን ኸውላ ብንቲ የሳር እውን ትብሎም ኣላ፣ ያ ረሱሉላህ፣ ሓንቲ ክዳን እያ ዘላትኒ ኢላቶም። እዘን እዚ እንታይ ብሓደ ሸነኽ እውን እንታይ ንርዳእ ማለት እዩ? እቲ ንሕና ዘለናዮ ኒዕማ። ሓደ ሰብ ኣርማድዮ ምሉእ እንከለዎ፣ ክዳውንቲ በብዓይነቱ እንከለዎ፣ ከም ዘይብሉ ኮይኑ ይስምዖ። ንኻሊእ ስለ ዘማዕዱ ማለት እዩ። ወኢላ ረበል ዓለሚን ድሰትር ክዳን እንተ ደኣ ሂቡካ፣ ሓደ ክልተ እንተ ደኣ ሃልዩካስ፣ ኣልሓምዱሊላህ ኢኻ ክትብል ዘለካ ማለት እዩ። ኣብዚ እዚኦም ብሉጻት፣ ምሩጻት ዝበሃሉ ሰባት ስኒ፣ ሓንቲ ክዳን እያ ዘላትኒ ያ ረሱሉላህ ኢላቶም። ነዛ ሓንቲ ክዳን ድማ ኣብ ግዜ ጽግያት ክኸውን ከለኹ ደም ይትንክፎ እሞ እንታይ ክገብር ምስ በለቶም፣ ደሓን ምስ ወዳእኪ ነተን ደም ድተንከፈን ንዐአን ሕጸብየን ኢኺ። ብኡ ጌርኪ ድማ ስገዲ ኢሎማ። ኢዘን እዚ ክጸሪ ዘለዎ እዩ ማለት እዩ። ክጸሪ ኣለዎ ካብዚ ነጃሳ እዚ ማለት እዩ። ካብቲ ኣንዋዕ ነጃሳት እውን፣ ካብቲ ዓይነታት ናይ ነጃሳ እውን፣ በውል፣ ሽንቲ፣ ወረውት፣ ከምኡ ድማ ፋንድያ፣ ኣልሓይዋን ገይሩ ማእኩል ኣላሕም፣ ስግኦም ዘይብልዑ እንስሳታት እንተ ደኣ ኮይኖም፣ ከም ናይ ኣድጊ ይኹን፣ ወይ ድማ ከምዚ እዚ ንሪኦ ዘለና እንታይ እዩ ሽሙ፣ ሓደ ቀርኒ ዘለዎ፣ ወሒድ ኣልቀርኒ ይብልዎ ብዓረብ፣ ከምኡ እውን ከምኡ ዝኣመሰለ ተኹላ ድዩ ወይ ወኻርያ ድዩ፣ ያኒ፣ እቶም ስግኦም ዘይብልዑ ዝኾኑ፣ ናይዚኣቶም ድማ እቲ ሽንቲ ድዩ ወይ ድማ ረውት፣ እቲ ፋንድያ ናታቶም ድማ ነጃሳ እዩ። ስለዚ፣ ካብ ናይ ኣድጊ ይኹን ወይ ካብ ዘይብላዕ እንስሳ እንተ ደኣ ኮይኑ፣ ኣብቲ ውዱእ ትገብረሉ ወይ ኣብቲ ነፍስኻ ትሕጸበሉ ማይ ኣብኡ እንተ ደኣ ነኺእዎ ወይ ድማ ፈሲስዎ እንተ ደኣ ኮይኑ፣ ንውዱእ ንጠሃራ ኣይከውንን እዩ ማለት እዩ። ነዓም። ወሊዛሊክ፣ ካብቲ እዚ ናይ እንስሳታት እዚ፣ ናይ ከም ዝበልናዮ ናይ ኣድጊ ይኹን ወይ ድማ ናይ ወኻርያ ይኹን ወይ ድማ ካሊእ ስግኦም ዘይብላዕ እንተ ደኣ፣ ሽንቲ እንተ ደኣ ኣቢልዎ ኣሎ ኮይኑ፣ እንተ ደኣ ናታቶም ኣብ ክዳንካ እውን ነጢሩካ፣ ክትሓጽቦ እዩ ዘለካ ማለት እዩ። ንዓም ኣብ ናይ ኣድጊ ምሳኻ ኩላ ግዜ ምስኦም ስለ ዘሎ፣ ሃል ህወ ማዕፉ ወላ ገይሩ ማዕፉ ዝብል ኣብ ናይ ዑለማ ብዙሕ ትንታነታት እውን የድልዮ እዩ ማለት እዩ። ላኪን ደይብላዕ ስጋ እንተ ደኣ ኮይኑ ብሓፈሻ ማለት እዩ ጥንቃቐ ክንገብር ኣለና። ካብቲ ናቱ ሽንቲ፣ ያኒ ኣብ ክዳንካ ድዩ ወይ ድማ ብኣካላትካ ድዩ እንተ ደኣ ተንኪፉካ ናይ ግድን ክትሓጽቦ እዩ ዘለካ ማለት እዩ። ስለዚ እቲ ኣንዋዕ ናይ ነጃሳት ብዙሕ እዩ ማለት እዩ። እዚ ናይ ነጃሳት ክንፈልጦ ኣለና። ምኽንያቱ እዚ እንተ ደኣ ተንኪፉ ኮይኑ ነጃሳ ዘለዎ ኣብ ክዳንካ እንተ ደኣ ኣሎ ኮይኑ እሞ ድማ ብኡ እንተ ደኣ ሰጊድካ እታ ሰላትካ ቅንዕቲ ትኸውንን እያ። ከምኡ እንተ ደኣ ኮይኑ ኢና ድማ ሕጂ ዝያዳ ወዲ ሰብ፣ ብፍላይ ደቅና፣ እቶም ሸባብ ዘለዉ፣ ኣልሓምዱሊላህ፣ እቶም ኣኢመተ መሳጅድ እኮ በብእዋኑ ክታብ ናይ ፍቅሂ ክቐርእዎ እንከለዉ ተንቢህ መዘኻኸሪ ይገብሩ እዮም። ላኪን ንሕና ድማ ብዝያዳ ከነስተባህለሉ ኣለና ነቲ ዝበሃል ዕልሚ፣ ብፍላይ ምስ ናይ ሰላት ዝተተሓሓዘ ጉዳይ። ምኽንያቱ፣ ሰላት ብገይሪ ጠሃራ፣ ኣሰላቱ ብገይሪ ጠሁር፣ ሰላት ጠሃራ ዘጉደለ እንተ ደኣ ኮይኑ፣ ሰዋእ ኣብ ናይ ውዱእካ ይኹን፣ ከምኡ ድማኒ፣ ኣብ ክዳንካ እንተ ደኣ ነጃሳ ኣሎ ኮይኑ፣ ወይ ኣብ ኣካላትካ እንተ ደኣ ነጃሳ ኣሎ ኮይኑ፣ ኣየስግደካን እዩ። ሊዛሊክ ጥንቃቐ የድልዮ እዩ ማለት እዩ። ብኸምኡ ኢና ድማኒ እዚ ኣብ ናይ ፍቅሂ ዝያዳ ኣድሂብና ኣብቲ ናይ ጠሃራን ኣብቲ ናይ ማይን ካሊእን ንዛረበሉ ዘለና ብዝያዳ ዓቢ ጥንቃቐ ዘድልዮ እዩ፣ ምስ ሰላትና ዝተተሓሓዘ ስለ ዝኾነ ማለት እዩ። ሰላት ኣብ ውሽጣ ምስ ኣተኻ ከተማልኦ ዝግብኣካ ኣርካን ኣሎ፣ ዋጅባት ኣሎ። ላኪን ቅድሚ ሰላት ደሎ ሸርጢ ይበሃል፣ ቅድመ ኩነት ማለት እዩ። እዚ ጠሃራ ምስ ኣየናይ ዝተተሓዘ እዩ እንተ ደኣ ኢልና፣ ምስ ናይ ሽሩጥ ዝተተሓዘ እዩ። ሽሩጥ ኣሰላት። ሽሩጥ ማለት ቀዲሙ ድመጽእ፣ ያዕኒ ውዕል ማለት እዩ፣ ወይ ድማ ቅድመ ኩነት። ቀዲምካ ኣብ ሰላት ከይኣተኻ እንከለኻ ከተማልኦ ዘለካ እንታይ እዩ እንተ ደኣ ተባሂሉ፣ هو الطهارة። ጠሃራ ኢኻ ከተማልእ ዘለካ። ምኽንያቱ ጠሃራ ዝጎደሎ፣ ጉድለት ናይ ጠሃራ ዘለዎ እንተ ደኣ ኮይኑ፣ ሰላት ተቐባልነት የብሉን ማለት እዩ። ንእስላማይ ንዓና ኣልሓምዱሊላህ እታ ቀንዲ ምስ ረቢ ስብሓነሁ ወተዓላ ተራኽበና ጉዳይና ተለና ሓጃና ንረቢ ንልምነሉ ያ ኣላህ ኢልና ኣብ ምንታይ እዩ? ኣብ ሰላትና እዩ ማለት እዩ። ሰላት ሲለቱን በይነ ልዓብዲ ወረቢ፣ ምስ ረቢ ተራኽበካ ዒባዳ እንታይ እያ እንተ ደኣ ተባሂሉ ሰላት እያ። ሰላት ድማ ሰላት ኣይትበሃልን እያ፣ ምልእቲ ሰላት ሰጊድካ ኣይትበሃልን ኢኻ፣ ሽሩጥ ድጎደላ እንተ ደኣ ኮይኑ። ሽሩጥ ማለት እኮ ቅድሚ እቲ ሰላት፣ ቅድሚ እቲ ተግባር ዝመጽእ እዩ። ቅድሚ ተግባር ዝመጽእ እንታይ ኣሎ ሽሩጥ? ንምሳሌ ወቕቲ ንበል። ሓደ ሰብ ስኒ ወቕቲ ከይኣኸለ ተሃዊኸ እየ ደለኹ ኢሉ ፈጅሪ ጌና ኣይኣዘነን ኣሎ። ወላሂ ኣነ መገሻ ኣለኒ፣ ሕጂ እየ ሰጊደ ዝኸይድ ኢሉ ጌና እንተ ደኣ ፈጅርስ ሰዓት 5 እንተ ደኣ ኮይኑ ድእዘን ሰዓት 4 ክኸይድ ኣለኒ ስለ ዝኾንኩ ሰላት ሕጂ እየ ድሰግዳ ፈጅረ ኢሉ ሰዓት 4 ቅድሚ ሰዓት እንተ ደኣ ሰጊድዋ ተቐባልነት ኣለዎ ድዩ? ተቐባልነት የብሉን። ምን ሽሩጥ ኣሰላት ድኹል ልወቕት እዩ። ወቕቲ ክኣክል ኣለዎ። ኢዘን ከምቲ ወቕቲ ከይኣኸለ ሰጊድካ ተቐባልነት የብሉን ንብሎ ድማ ጠሃራ ዘየማልአ ሰላት እንተ ደኣ ኮይኑ ድማ ተቐባልነት የብሉን። ጠሃራ ዘየማልአ ሰላት ተቐባልነት የብሉን። ሊዛሊክ እንታይ ክንከውን ኣለና? ጠሃራ ናትና ጥንቃቐ ክንገብር ኣለና። ካብቲ ኣብዋብ ናይ ፍቕሂ ቅድሚ ናይ ሰላት ወይ ድማ ኣብቲ ናይ ሽሩጥ ናይ ሰላት ክዝክሩ ከለዉ ዑለማ እቲ ዝሰፍሐ ዝያዳ ትንታኔ ዝገብርሉ ኣየናይ እዩ ተኢልካ ናይ ጠሃራ እዩ። ምኽንያቱ እሳ ኣጠሁር ኣወለን ጠሁር እንታይ እዩ? ሸጥሩ ልኢማን እዩ፣ ፍርቂ ናይ ኢማን እዩ ኢሎም ነቢ ዓለይሂ ሰላቱ ወሰላም። ኣጠሁር ሸጥሩ ልኢማን። ኣልኢማን ተባሂላ ደላ ይብሉ ገለ ዑለማ ኣሰላት ማለት እዩ። ሰላት ኢማን ትበሃል እያ። ወሊዛሊክ ፍርቂ ናይ ሰላት እውን እንታይ ኣንተ ደኣ ተባሂሉ ጠሃራ እያ። ጠሃራ ፍርቂ እዩ ድኸውን ደሎ። ኢዘን እቲ ጉዳይ ናይ ጠሃራ ዝያዳ ዝያዳ ካብቲ ክንግደሰሉ ከነስተውዕለሉ ዘለና እዩ። ብፍላይ ተን ነጃሳ እየን እዚኣተን ተባሂለን ደለዋ ንዐአን ጥንቃቐ ክንገብር ኣለና። ብፍላይ ድማ ምስ ናይ ሽንቲ ደገ ድዩ ሽንቲ ቀልቀል ድዩ ሰብ ክኸይድ ከሎ ኣብ እስትንጃእ ናቱ ድዩ ኣብቲ ነዛፋ ኣብቲ ጽሬት ናቱ ዝያዳ ክጥንቀቕ እዩ ደለዎ ማለት እዩ። ብኸምኡ ኢና እምበኣር እዚ ኣሕካም ናይ ነጃሳ ኢሎም ዑለማ ኣብ ናይ ኣብዋብ ናይ ፍቕሂ ድዝክርዎ። ወሊዛሊክ እዚ ንመሃሮ ዘለና ናይ ኪታብ ጠሃራ ወይ ድማ ብስእሊ ጌርና እናቕረብና ንመሃሮ ዘለና ዝያዳ ዝያዳ ብፍላይ እቶም ደቅና ክመሃርዎ ክፈልጥዎ ስለ ዘለዎም፣ ጠሃራ ድማ ሸጥሩ ልኢማን እዩ። እስልምና ድማ ዲን ጠሃራ እዩ። እስልምና እንታይ እዩ እንተ ደኣ ተባሂሉ ዲን ናይ ጠሃራ እዩ። ጠሃራና ኢና ከነማልእ ዘለና። ረብል ዓለሚን ድማ ንመን እዩ ትፈቱ እንተ ኢልካ ድማ ነቶም ጠሃራ ዘለዎም። إن الله يحب التوابين ويحب المتطهرين። ንሕና እውን ዱዓ ክንገብር ከለና ውዱእና ግብር ኣቢልካ أشهد أن لا إله إلا الله وأشهد أن محمدا رسول الله ምስ በልካ እንታይ ትብል? ካብቲ ዱዓ ትገብሮ اللهم اجعلني من التوابين واجعلني من المتطهرين ንብል። ያ ረብ ካብቶም ቶባ ዝብሉ ካብቶም ጠሃራ ዘለዎም ካብኣቶም ግበረኒ ኢልካ ዱዓ ትገብር። ንምንታይ? ረበል ዓለሚን ቶም ጣሂሪን እዩ ድፈቱ ማለት እዩ። ወልሓምዱሊላህ ካብቲ ዓብዪ ኒዕማ ረበል ዓለሚን ዝሃበና ዲን ድማኒ ዲንና ዲን ናይ ጠሃራ እዩ። ወረቢ ስብሓነሁ ወተዓላ ድማኒ ይወፍቐና ዕልሚ ናይ ፍቅሂ ዕልሚ ናይ ጠሃራ ንኽንፈልጥ። ኢንሻኣላህ ኣብቲ ንመጽእ ትሕዝቶ እውን ብዝያዳ ስፍሕ ዝበለ እውን ክንርኢ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم مشايخنا ويرحم موتانا وموتى المسلمين. وصلى الله وسلم على نبينا محمد. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه. يشدو به ألقا سعدا وجلانا.